ሰላም ሰላም ኣሕዋተይ፣ ከመይ ውዒልኩም? ከመይ ኣለኹም? ሎማዓንቲ ከዓ ከምተን ናይ ትማሊ ሒዘልኩም መፂአ ኣለኹ። ተፃራሪ ቃላት እዩ። ምስኡ ድማኒ ሓሙሽተ ሓሳባትን ሕፅር ሕፅር ኢሉ ዚነናትን እየ ሒዘልኩም መፂአ ዘለኹ። እምበኣር ሓቢርኩም ክትከታተሉኒ ብኽብሪ ዕድመኩም። እምበኣር ንቐፅል። ኣን ኤን ኣውት እዩ ዘሎ ማለት እዩ። ኣን ማለት ምውላዕ እዩ። ኣውት ማለት ከዓ ምጥፋእ እዩ ማለት እዩ። እምበኣር ንኺድ። ቁፅሪ 1፣ Het licht staat aan። ሊኽት ማለት መብራህቲ እዩ። Het licht staat aan። እቲ መብራህቲ ተወሊዑ ኣሎ ማለት እዩ። Het licht ማለት መብራህቲ እዩ። Staat aan እንድሕር ኢልና፣ het licht staat aan እንድሕር ኢልና፣ እቲ መብራህቲ ተወሊዑ ኣሎ ማለት እዩ። እምበኣር 2 ንርአ። Het licht staat out። Het licht staat out። ኣውት ድማ ምጥፋእ እዩ። ሕጂ እቲ መብራህቲ ጠፊኡ ኣሎ ንብል ኣለና። Het licht staat out ትብል ማለት እዩ። 3 ንርአ እምበኣር። De tv gaat aan። De tv gaat aan። እታ ቴሌቪዥን ክትውላዕ እያ ማለት እዩ። ትውላዕ ኣላ ማለት እዩ። De tv gaat aan። De tv gaat aan ትብል ማለት እዩ። እታ ቴሌቪዥን ትውላዕ ኣላ ማለት እዩ። እምበኣር 4 ንርአ። De radio staat out። ራድዮ ማለት ራድዮ እዩ። Dus de radio staat out። እታ ራድዮ ጠፊኣ ኣላ ማለት እዩ። De radio staat out ትብል ማለት እዩ። 5 እምበኣር ንርአ። Zet het apparaat aan of out። Zet het apparaat aan of out እንድሕር ኢልካ ከም ሕቶ እዩ ዝኸውን ዘሎ። ኣፓራት ማለት ከዓኒ ማግኔቶር ክኸውን ይኽእል፣ መውዓይ መግቢ ክኸውን ይኽእል፣ መውዓይ ማይ ክኸውን ይኽእል፣ እቲ ናይ ሻሂ ማለት እዩ። ዝኾነ ዝኾነ ነገር ዝውላዕ ነገር ኣፓራት ይበሃል። ስለዚ zet het apparaat aan of out። ተረዲኹምኒ? Zet het apparaat aan of out ክትብል ትኽእል ኢኻ ማለት እዩ። እቲ ኣፓራት ሲ ኣን ግበሮ፣ zet het apparaat aan of zet het apparaat out ድማ ክትብል ትኽእል ኢኻ። ንሰብ እንታይ ማለት እዩ? እቲ ማሽን ወላዓዮ ወይ ኣጥፍኣዮ ክትብል ማለት እዩ። Zet het apparaat aan of zet het apparaat out ክትብል ከዓ ትኽእል ማለት እዩ። ኣጥፍኣዮ ወይ ወላዓዮ ማለት እዩ። እምበኣር ንቐፅል ኣሕዋተይ። እምበኣር ሕጂ ከዓ ንርአ። Open ማለት ምኽፋት እዩ። Dicht ማለት ከዓኒ ምዕፃው ማለት እዩ። ሕጂ ብዛዕባ እዚአን ሓሳባት ክንሰርሕ ኢና። Open ምኽፋት እዩ። Dicht ከዓ ምዕፃው እዩ። ሕጂ ቁፅሪ 1 ንርአ። 1፣ De deur is open። እቲ ማዕፆ ተራሕዩ ኣሎ ማለት እዩ። De deur is open። እቲ ማዕፆ ተራሕዩ ኣሎ ማለት እዩ። 2 ንርአ። Het raam is dicht። Het raam፣ raam ማለት ፍኒስትራ ማለት እዩ። Het raam is dicht። እቲ ፍኒስትራ ተዓፅዩ ኣሎ ማለት እዩ። Het raam is dicht ትብል ማለት እዩ። ብቃላት ከዓኒ እንዳውፃእኹም፣ እንዳተዛረብኩም፣ ጠጠው እንዳበልኩም፣ እቲ ዳማምፃ እንዳውፃእኹም ተለማመድዎ ኢኹም ፅቡቅ ጌርኩም። 3 እምበኣር ንርአ። De winkel gaat open። De winkel gaat open ማለት ቪንከል ድኳን እዩ። Gaat open ከዓ ምርሓዊ ማለት እዩ። ሕጂ እቲ ድኳን ክርሖ እዩ ማለት እዩ። እቲ ድኳን ይርሖ ኣሎ። De winkel gaat open። እቲ ድኳን ሕጂ ይርሖ ኣሎ ማለት እዩ። De winkel gaat open ትብል ማለት እዩ። 4 ንርአ። De doos is dicht። ዶስ ማለት ባኮ እዩ። De doos is dicht። እቲ ባኮ ተዓፅዩ ኣሎ ማለት እዩ። De doos is dicht ትብል ማለት እዩ። እቲ ባኮ ተዓፅዩ ኣሎ ማለት እዩ። 5 ንርአ። Ik doe het tas open። ታስ ከዓኒ ሳንጣ እዩ። ስለዚ እንታይ ይብል ኣለኹ? Ik doe het, sorry, ik doe de tas open። እቲ ሳንጣ ክኸፍቶ እየ ማለት እዩ። ኣነ እቲ ሳንጣ ክኸፍቶ እየ። Ik doe de tas open። ንቐጽል። Licht ማለት ብርሃን እዩ። Donker ማለት ከኣኒ ጸልማት ማለት እዩ። Dus ንርአ። Licht ብርሃን እዩ ኢልናዮ፣ donker ከኣኒ ጸልማት እዩ። Een እምበኣር ንርአ። Overdag is het licht። Overdag ማለት ኣብ ርእሲ መዓልቲ ማለት እዩ። ኣብ ርእሲ መዓልቲ is het licht። ኣብ ርእሲ መዓልቲ መብራህቲ ኣሎ ማለት እዩ። Overdag is het licht። ቀትሪስ ብርሃን እዩ ማለት እዩ። ቀትሪ ብርሃን እዩ ማለት እዩ። Overdag is het licht። Twee ንርአ። 's Nachts is het donker። ብግዜ ለይቲሲ ጸልማት እዩ ማለት እዩ። 's Nachts ማለት ለይቲ ማለት እዩ። 's Nachts is het donker። Donker ከኣ ጸልማት እዩ። ስለዚ ብግዜ ለይቲስ ጸልማት እዩ ማለት እዩ። 's Nachts is het donker። Drie ንርአ። De kamer is licht። Kamer ገዛ እዩ። ስለዚ እንታይ ይብል ኣሎ? De kamer is licht፣ sorry። De kamer is licht። እቲ ገዛስ ብርሃን እዩ ማለት እዩ። እቲ ገዛ ብርሃን እዩ። Vier ንርአ። De tunnel is donker። Tunnel ማለት ዘን መካይን ዝኣትዋሉ ቢንቶ እዩ። Tunnel ማለት ንውሕ ኢሉ ብትሕቲ ዓብዪ ጎቦ ኮይኑ ወይ ድማ ብትሕቲ ገዛውቲ ወይ ዓዲ tunnel ይበሃል፣ ንውሕ ኢሉ ማለት እዩ። ስለዚ de tunnel is donker፣ ሓቂ ሓቂ እዩ ማለት እዩ። እቲ ቢንቶ፣ ነዊሕ ቢንቶ ሲ ጸልማት እዩ ማለት እዩ። De tunnel is donker። Tunnel ማለት ቢንቶ እዩ፣ ግን ነዊሕ፣ ሓጺር ቢንቶ ዘይኮነስ ነዊሕ እዩ። ስለዚ de tunnel is donker ትብል ማለት እዩ። Vijf እምበኣር ንርአ። Het wordt donker buiten። ስለዚ ግዳምሲ ይጽልምት ኣሎ ማለት እዩ። Het wordt donker buiten። ኣብ ግዳምሲ ጸልማት ይኸውን ኣሎ ማለት እዩ። Het wordt donker buiten ትብል ማለት እዩ። ንቐጽል በሉ ኣሕዋተይ። እምበኣር ሕጂ ኸኣ warm en koud እየ ሒዘልኩም መጽየ ዘለኹ። Warm ማለት ውዑይ ማለት እዩ። Koud ከኣኒ ዝሑል ማለት እዩ። እምበኣር ንኸይድ ቁጽሪ 1 ንርአ። De thee is warm። ሻሂ ማለት እዩ። Thee። Thee ማለት ሻሂ እዩ። De thee is warm። Dus እንታይ እዩ ዘሎ? እቲ ሻሂሲ ውዑይ እዩ ዘሎ ማለት እዩ። De thee is warm። እቲ ሻሂስ ውዑይ እዩ ዘሎ ማለት እዩ። Twee እምበኣር ንርአ። Het ijs is koud ይብል ኣሎ። IJs ማለት በረድ እዩ። Het ijs is koud። እቲ በረድስ ዝሑል እዩ ማለት እዩ። Het ijs is koud ትብል ማለት እዩ። እምበኣር drie ንርአ። In de zomer is het warm። Zomer ማለት ሓጋይ ማለት እዩ። ሓጋይ ማለት እዩ ንብሎ፣ ወይ ከኣኒ ጸሓይ፣ ኣዝዩ ጸሓይ ዝኾነሉ ግዜ ማለት እዩ። In de zomer is het warm። ውዑይ እዩ ማለት እዩ። In de zomer is het warm። In de zomer ሲ ኣዝዩ ውዑይ ግዜ እዩ ዘሎ ማለት እዩ። ሽዑ ሰብ vakantie ይኸይድ፣ ዕረፍቲ። Warm ስለ ዝኾነ ማለት እዩ። Vier እምበኣር ንርአ። In de winter፣ እዚ ከኣኒ ቁሪ ዝኾነሉ ግዜ ማለት እዩ። In de winter is het koud። In de winter is het koud። ኣብ winter ሲ ቁሪ ዝኾነሉ ግዜ እዩ። ኣዝዩ ቆራሪ ግዜ እዩ ንምባል ማለት እዩ። In de winter is het koud ትብል ማለት እዩ። Vijf እምበኣር ንርአ። Mijn handen zijn koud። Mijn handen zijn koud። ናተይ ኣእዳውሲ ቆሪረን ኣለዋ ማለት እዩ። Mijn handen zijn koud ትብል ማለት እዩ። እምበኣር ንቐጽል። ሕጂ ኸኣ እምበኣር hard en zacht እየ ኣምጺኤልኩም ዘለኹ። Hard ማለት ተሪር ማለት እዩ። Zacht ከኣኒ ልስሉስ ማለት እዩ። ቁጽሪ 1 እምበኣር ንርአ። De steen is hard። Steen ማለት እምኒ ማለት እዩ። De The steen is hard. እቲ እምኒስ ተሪር እዩ ማለት እዩ። Steen is hard. Twee ንርአ። Het kussen is zacht. Kussen ማለት መተርኣስ እዩ። መተርኣስ ናይ ዓራት ክኸውን ይኽእል፣ ናይ ሳሎን ክኸውን ይኽእል። Dus kussen ይበሃል ማለት እዩ። Het kussen is zacht. እቶም መተርኣስ ልስሉሳት እዮም ማለት እዩ። እምበኣር drie ንርአ። De muziek staat hard. De muziek staat hard እንድሕር ኢልካ፣ muziek ማለት ሙዚቃ እዩ። Staat hard እንድሕር ኢልካ ኸዓ ዓው ይብሉ ኣለዉ ማለት እዩ። De muziek staat hard. ኣዝዮም ዓው ኢሎም ኣለዉ። እቶም ሙዚቃስ ዓው ኢሉ ተወሊዑ ኣሎ ንኽትብል de muziek staat hard ትብል ማለት እዩ። እምበኣር vier ንርአ። Hij praat zacht. ንሱ ማለት እዩ hij። ንሱሲ ቀስ ኢሉ ይዛረብ ማለት እዩ። Hij praat zacht. ንሱ ቀስ ኢሉ ይዛረብ ማለት እዩ። Hij praat zacht. እምበኣር vijf ንርአ። Het bed voelt zacht. Bed ከዓኒ ዓራት እዩ። Het bed voelt zacht እንድሕር ኢሉካ ኸዓ እቲ ዓራት ልስሉስ ኮይኑ ይስምዓካ ማለት እዩ። Het bed voelt zacht ትብል ማለት እዩ። እምበኣር ንቐጽል። ሕጂ ኸዓ groot en klein ከዓኒ። Groot ማለት ዓብይ ማለት እዩ። Klein ማለት ከዓ ንእሽተይ እዩ ማለት እዩ። Groot en klein. Een እምበኣር ንርአ ቁጽሪ 1። De olifant is groot. De olifant is groot. Olifant ማለት ሓርማዝ ማለት እዩ። እቲ ሓርማዝሲ ዓብይ እዩ ማለት እዩ። De olifant is groot ትብል ማለት እዩ። Twee ንርአ። De muis is klein. Muis ከዓኒ ኣንጭዋ ማለት እዩ። De muis is klein. እታ ኣንጭዋ ንእሽተይ እያ ማለት እዩ። De muis is klein. Drie እምበኣር ንርአ። De huis is groot. Huis ከዓኒ ገዛ እዩ። De huis is groot. እቲ ገዛ ዓብይ እዩ ማለት እዩ። De huis is groot. Vier. Het boekje is klein. Boekje ማለት boek ንእሽተይ ማለት እዩ። ንእሽተይ መጽሓፍ ማለት እዩ። Het boekje፣ boekje ገርዎ ዘሎ ማራ ንእሽተይ ማለት እዩ። ንንኣሽቱ ነገራት je እንዳበልካ ኢኻ ትጽውዖም ማለት እዩ። እዚ ዓዲ boekje of tje እንዳበልካ ትጽውዖም። Het boekje is klein. እቲያ ንእሽተይ፣ እታ መጽሓፍ ንእሽተይ እያ ማለት እዩ። Vijf. Ik zie een klein dier. Ik zie ምርኣይ እዩ፣ zie ምርኣይ እዩ። Klein ከዓኒ ንእሽተይ እዩ። Dier ከዓኒ እንስሳ ማለት እዩ። Ik zie een klein dier ትብል ማለት እዩ። ኣነ ንእሽተይ እንስሳ ርኢ ኣለኹ ማለት እዩ። Hoog en laag ድማ ሕጂ። Hoog ማለት ልዑል ማለት እዩ፣ ላዕሊ ማለት እዩ። Laag ከዓኒ ታሕቲ ማለት እዩ። ሓደ እምበኣር ንርአ። De brug is hoog. Brug ማለት ቢንቶ ማለት እዩ። De brug is hoog. እቲ ቢንቶ ኣዝዩ ልዑል እዩ ማለት እዩ። De brug is hoog ትብል ማለት እዩ። Twee. De stoel is laag. Stoel ከዓኒ መንበር ማለት እዩ፣ ኩርሲ። De stoel is laag. እቲ ኩርሲ ኣዝዩ ትሑት እዩ ማለት እዩ። De stoel is laag ትብል ማለት እዩ። Drie እምበኣር ንርአ። De vogel vliegt hoog. Vogel ማለት ጭሩ ማለት እዩ። ዑፍ ማለት። De vogel vliegt. Vlieg ከዓኒ ምንፋር እዩ። Vliegt hoog. እቲ፣ ሶሪ። እቲ vogel፣ እቲ ጭሩ ማለት እዩ። እቲ ጭሩሲ ኣዝዩ ብላዕሊ እዩ ዝነፍር ዘሎ ማለት እዩ። De vogel vliegt hoog. ኣዝዩ ላዕሊ ኸይዱ ይነፍር ኣሎ ማለት እዩ። እምበኣር 4 ንርአ። De tafel staat laag. ታፈል ከዓኒ መብልዒ እንጀራ ክኸውን ይኽእል፣ ታፈል ትብሎ ማለት መብልዒ እንጀራ። ስለዚ de tafel staat laag፣ እቲ መብልዒ እንጀራ ኣዝዩ ሓጺር ኣሎ ወይ ድማ ትሑት ኣሎ ማለት እዩ። De tafel staat laag. እምበኣር 5 ንርአ። Het geluid is laag. ድምፂ ኣዝዩ፣ geluid ድምፂ እዩ። Het geluid is laag. እቲ ድምፂ ትሑት ኣሎ ማለት እዩ። ሰብ ክጽውዓካ ከሎ ብማዕዶ ንኣብነት ማለት እዩ። ኣነ ይሰምዓካ ኣለኹን ዓው በል ክትብሎ እንተኾንካ ማለት እዩ። Het geluid is laag ወይ ድማ ድምፂ ናይ ዝኾነ ትሰምዕ እንተለኻ እቲ ድምፂ ይሰምዖ ኣለኹ። Het geluid is laag ትብሎ ማለት እዩ። እቲ ድምፂ ኣዝዩ ትሒቱ ኣሎ ክትብል ማለት እዩ። Het geluid is laag ትብል ማለት እዩ። ሕጂ ኸዓ snel en langzaam. Langzaam. Snel ቅልጡፍ ማለት እዩ። Langzaam ድማ ዝሑል ማለት እዩ። ቀስ ዝብል ማለት እዩ። እምበኣር 1 ንርአ ሕጂ። De auto rijdt snel. ኣውቶ መኪና እያ። De auto ማለት መኪና ማለት እዩ። Rijden ድማ ምዝዋር እዩ። De auto rijdt snel. እታ መኪና ቅልጡፍ ትዝውር ማለት እዩ። ቀልጢፋ ትኸይድ ንኽትብል de auto rijdt snel. እታ መኪና ኣዝያ ቅልጥፍቲ እያ ማለት እዩ። እምበኣር 2 ንርአ። De schildpad loopt langzaam. Schildpad ከዓኒ ጎብየ ማለት እዩ። De schildpad loopt፣ loopt ከዓኒ ቀስ ምባል ምኻድ ብእግርኻ ማለት እዩ። Loopt፣ de schildpad loopt langzaam. እቲ ጎብየ ኣዝዩ ቀስ ኢሉ እዩ ዝኸይድ ማለት እዩ። De schildpad loopt langzaam. እምበኣር 3 ንርአ። Hij leest snel. Hij ማለት ንሱ እዩ። Leest ከዓኒ ምንባብ እዩ። Hij leest snel. ንሱ ቀልጢፉ የንብብ ማለት እዩ። Hij leest snel. እምበኣር 4 ንርአ። Ik loop langzaam. Ik ኣነ እዩ። Loop ከዓ ምኻድ እዩ። Ik loop langzaam. ኣነስ ቀስ ኢለ ይኸይድ ማለት እዩ። Ik loop langzaam ትብል ማለት እዩ። 5 እምበኣር ንርአ። De trein is snel. Trein ባቡር ማለት እዩ። De trein is snel. እታ ባቡር ቀልጢፋ እያ ትኸይድ ማለት እዩ። De trein is snel. De trein is snel ትብል ማለት እዩ። ካብዚ ናብ ዓብዪ ከተማታት ክትከይድ እንተኾንካ ብትሬን ኢኻ ዳርጋ ትኸይድ። ንርሑቕ እንተኾይኑ ካልእ ሃገራት እውን ይኸዱ እዮም ማለት እዩ። ስለዚ ቅልጡፋት ከ ኣለዋ ካብ ሃገር ናብ ሃገር ዝኸዳ ማለት እዩ። Dus de trein is snel ትብል ማለት እዩ። En vol en leeg ድማ ሕጂ። Vol ማለት ሙሉእ ማለት እዩ። Leeg ከዓኒ ባዶ ማለት እዩ፣ ወይ ድማ ዘይብሉ ጥርሑ ማለት እዩ። Leeg ጥርሑ ማለት እዩ። Vol ሙሉእ እዩ፣ leeg ከዓ ጥርሑ ማለት እዩ። ሕጂ ንቐጽል። ቁጽሪ 1 ንርአ። 1. De fles, fles, sorry. De fles is vol. Fles ማለት ጥርሙዝ እዩ። De fles is vol. እቲ ጥርሙዝ መሊኡ ኣሎ ማለት እዩ። De fles is vol. 2 ንርአ። Het glas is leeg. Glas ከዓኒ ጥርሙዝ ማለት እዩ። ወይ ድማ ናይ ሻሂ መስተዪ ማለት እዩ። Het glas is leeg. እቲ ሻሂ መስተዪ ሲ ጥርሑ ኣሎ ማለት እዩ። Het glas is leeg ትብል ማለት እዩ። እምበኣር 3 ንርአ። De tas zit vol. De tas zit vol. Tas ሳንጣ እዩ። Zit ከዓኒ ኮፍ ምባል እንዲ፣ ግን de tas zit vol ትብል ማለት እዩ። እቲ ሳንጣ መሊኡ ኣሎ ማለት እዩ። De tas zit vol. 4 ንርአ። De doos is leeg. Doos ባኮ እዩ። De doos is leeg. እቲ ባኮ ጥርሑ ኣሎ ንኽትብል de doos is leeg ትብል ማለት እዩ። ወይ ድማ ወዲኡ እዩ ንኽትብል de doos is leeg። እቲ ባኮ ተወዲኡ እዩ፣ ወዲኡ እዩ ማለት እዩ። 5 እምበኣር ንርአ። Mijn bord is vol። ቦርድ ማለት መጽሓፊ ማለት እዩ። ቦርድ ትፈልጥዎ ኢኹም። Mijn bord is vol። እቲ መምሃሪ ጽሒፈስ መሊኦዮ እየ፣ ክትድምስስ ኣለካ ማለት እዩ። ካልእ ክትጽሕፍ እንተኾንካ ማለት እዩ። Mijn bord is vol። እቲ ናተይ ቦርድ መሊኡ እዩ ማለት እዩ። Nat en droog ድማ ሕጂ። Nat ማለት ጥሉል ማለት እዩ፣ ርሑስ። Droog ከኣኒ ንቑጽ ወይ ድማ ደረቕ ማለት እዩ። Nat en droog ድማ ሕጂ ክንርኢ ኢና። ሓሙሽተ ሓሳባት ምስአን ኣለዋ። ሕጂ ቁጽሪ 1 ንርአ። De handdoek is nat። Handdoek ማለት መንቀጺ ኢድ እዩ። መንቀጺ ኢድ። Handdoek ማለት ኢድካ ምስ ተሓጸብካ ተንቅጸሉ ንእሽተይ ሽጎማነ ማለት እዩ። De handdoek is nat። Nat ከኣኒ ጥሉል ኢልናዮ ማለት እዩ። ሕጂ de handdoek is nat። እቲ መንቀጺ ኢድ ጠልቅዩ ኣሎ ማለት እዩ። De handdoek is nat። 2 ንርአ። De kleuren zijn droog። Kleuren ማለት ሕብሪ እዮም። ሕጂ እቶም ሕብርታት ነቒጾም እዮም እዩ ዝብል ዘሎ ሕጂ። De kleuren zijn droog። ሕጂ ክትለኪ እንተጸኒሕካ ሕብሪ ወይ ድማ ክትቀብእ እንተጸኒሕካ de kleur እንተነቒጾም ድማ እቲ ሕብሪ እንተነቒጹ እቲ ዝቐባእካዮ de kleuren zijn droog ትብል። እቶም ሕብርታት ነቒጾም እዮም ማለት እዩ። ባድሪ ንርአ። Het glas is nat። Het glas is nat። Glas ማለት ብርጭቆ ኢልናዮ። Het glas is ወይ ድማ ቢትሮ ማለት እዩ። ቢትሮ ክኸውን እውን ይኽእል እዩ። Het glas is nat። እቲ ቢትሮ ጠልቅዩ ኣሎ ማለት እዩ። Het glas is nat። 4 ንርአ። De grond is droog። ባይታ ማለት grond፣ ባይታ። Dus de grond is droog። እቲ ባይታ ነቒጹ ኣሎ ማለት እዩ። De grond is droog። 5። Mijn schoenen zijn nat። Schoenen ጫማታት እዮም። Mijn schoenen እንተኢለ ኸዓ ናተይ ጫማታት ማለት እዩ። Mijn schoenen zijn nat። እቶም ናተይ ጫማታት ነቒጾም ኣለዉ ማለት እዩ። Mijn schoenen zijn nat። በሉ ንቐጽል። ሕጂ ኸዓ binnen en buiten። Binnen ማለት ውሽጢ እዩ፣ ኣብ ገዛ ማለት እዩ። Buiten ኸዓ ኣብ ደገ ማለት እዩ። ስለዚ binnen en buiten። ቁጽሪ 1 ንርአ። Ik ben binnen። ኣነ ኣብ ውሽጢ ኣለኹ ማለት እዩ። Ik ben binnen። ኣነ ኣብ ውሽጢ ኣለኹ። 2 እምበኣር ንርአ። Het regent buiten። ኣብ ግዳምሲ ማይ ይሃርም ኣሎ ማለት እዩ። Het regent buiten። ኣብ ግዳም ማይ ይሃርም ኣሎ ማለት እዩ። ባድሪ ንርአ። Wij spelen buiten። Wij spelen buiten። ንሕና ኣብ ግዳም ንጻወት ኣለና። Wij ማለት ንሕና እዩ። Spelen ከዓኒ ምጽዋት እዩ። Buiten ከኣ ኣብ ግዳም እዩ ማለት እዩ። Wij spelen buiten። ንሕና ኣብ ግዳም ንጻወት ኣለና ማለት እዩ። 4 እምበኣር ንርአ። Het is warm binnen። ኣብ ውሽጢ፣ het is warm binnen። ኣብ ውሽጢሲ ውዑይ እዩ ዘሎ ማለት እዩ። ጥዑም ግዜ እዩ ዘሎ ወይ ድማ ውዑይ ኣሎ። Het is warm binnen። ኣብ ውሽጢ ውዑይ ኣሎ፣ ጥዑም ግዜ ኩነታት ኣየር ኣሎ ማለት እዩ። 5 እምበኣር ንርአ። De kat blijft binnen። እታ ድሙ ኣብ ውሽጢ እያ ትቕመጥ፣ ትፈቱ ማለት እዩ። De kat blijft binnen። እታ ድሙ ኣብ ውሽጢ ኮፍ ክትብል ትደሊ ማለት እዩ። De kat blijft binnen። ትብል ማለት እዩ። ንቐጽል በሉ ኣሕዋተይ። Begint en eind ኸዓ ክንርኢ ኢና ሕጂ። Begint ማለት ምጅማር እዩ፣ መጀመርታ ማለት እዩ። Eind ኸዓ መወዳእታ ማለት እዩ። ሕጂ ንርአ። ሓሙሽተ ሓሳባት ከዓ ብዛዕባ እዚኣተን ክልቲአን ክንሰርሕ ኢና። ቁጽሪ 1 ንርአ። Dit is het begin van het verhaal። ሓደ ነገር የንብበልካ እሞ እዚ ናይቲ ታሪኽ፣ verhaal ማለት ታሪኽ እዩ። እዚ ናይቲ ታሪኽ መጀመርታ ኢሉ ይገልጸልካ ማለት እዩ። Dit is het begin van het verhaal ማለት እዩ። 2 ንርአ። Het einde is spannend። Spannend ማለት በቃ ዘገርም፣ ዘደንቕ ነገር እዩ ብሓጺሩ። ሕጂ እንታይ እዩ ዘሎ? Eind ኸዓ ናይ መወዳእታ እዩ። ሕጂ ንኣብነት ናይታ verhaal ንርአ እሞ፣ het einde is spannend፣ ናይቲ verhaal መወዳእታሲ ኣዝዩ ዘገርም እዩ ማለት እዩ። ዘደንቕ ነገር እዩ። Spannend እዩ ዝገብር ማለት እዩ። Het einde is spannend። እምበኣር 3 ንርአ። De les heeft een begin። De les heeft een begin። Ja, les ማለት ትምህርቲ እዩ። ስለዚ እንታይ እዩ ዘሎ? እቲ ትምህርቲ ሲ መጀመርታ ኣለዎ ማለት እዩ። Ja, ኣለዎ። De les heeft een begin ትብል ማለት እዩ። 4 እምበኣር ንርአ። De film komt aan het eind። ሕጂ እንታይ እዩ ዘሎ? ፊልም፣ ፊልም እዩ። ኖርማል ዓድና እውን ከምኡ ኢና ንብሎ። De film komt aan het eind ማለት እታ ፊልም ሲ ክትውዳእ ቀሪባ ኣላ ማለት እዩ። Komt aan het eind። ቀሪባ እያ ክትውድእ ንኽትብል፣ de film komt aan het eind ትብል ማለት እዩ። 5 ንርአ። Elk spel heeft een eind። Ja, spel ማለት ጸወታ እዩ። Elk ከዓኒ ኩሉ ማለት እዩ። Elk spel heeft een eind። ኩሉ ነገር ሲ፣ ኩሉ ጸወታ መወዳእታ ኣለዎ ማለት እዩ። Ja, መወዳእታ ኩዕሾ ኣሎ፣ ሰዓትን ፈረቓን ትጻወት፣ ቮሊቦል፣ I don't know ክንደይ ኣይፈልጦን እየ። ብሓጺሩ ኩሉ ትጻወቶ ነገር ወይ ጸወታ ዝበሃል ኩሉ መወዳእታ ኣለዎ ንኽትብል፣ elk spel heeft een eind ትብል ማለት እዩ። ኩሉ ጸወታ መወዳእታ ኣለዎ ማለት እዩ። እምበኣር ንቐጽል። ሕጂ ኸዓ እምበኣር voor en achter ንኺድ። Voor ማለት ቅድሚት እዩ። Achter ከዓ ድሕሪት ማለት እዩ። ሕጂ በዚአን ሓሳባት ንስራሕ። ቁጽሪ 1 ንርአ። Ik sta voor de deur። ኣነ ቅድሚ እቲ ማዕጾ ደው ኢለ ኣለኹ ማለት። Ik sta ማለት ኣነ፣ sta ደው እዩ። Ik sta voor de deur። Voor de deur፣ ቅድሚ እቲ ማዕጾ ማለት እዩ። ኣነ ቅድሚ እቲ ማዕጾ ኣለኹ ማለት እዩ። ሓደ ሰብ እንድሕሪ ከይድካዮ፣ ደው ኢልካ ኣሎ፣ ik sta voor de deur ትብሎ ማለት እዩ። ደው ኢልካ ኣብ ቅድሚ ማዕጾኻ ኣለኹ እሞ ኣርሕወኒ ማለት እዩ። Ik sta voor de deur፣ ደው ኢልካ ማለት እዩ። እምበኣር 2 ንርአ። De auto staat achter mij። Auto መኪና እያ። Staat ከዓኒ ደው እዩ። Achter mij ድማ። De auto staat achter mij እንድሕር ኢልካ፣ እታ መኪናስ ብድሕረይ ጠጠው ኢላ ኣላ ማለት እዩ። De auto staat achter mij። እታ ኣውቶ፣ እታ መኪና ብድሕረይ ጠጠው ኢላ ኣላ ማለት እዩ። 3 እምበኣር ንርአ። De tuin ligt achter het huis። Tuin ማለት ናይ ገዛ ንእሽተይ ጀርዲን ማለት እዩ። ወይ ድማ ኣብ ታሕቲ እንተኾይኑ tuin ኣለካ ገዛኻ ማለት እዩ። ንእሽተይ፣ ብድሕሪ እቲ ገዛ ክኸውን ይኽእል፣ ብቕድሚት ክኸውን ይኽእል፣ ብክልቲኡ ክኸውን ይኽእል። Tuin ይብልዎ ብሓጺሩ። ዴምበ ወይ ከዓ ንብዓድና ከዓ ዴምበ ክትብሎ ትኽእል ኢኻ። ሕጂ እንታይ ድብሎ ኣሎ? De tuin ligt achter het huis። ብድሕሪ እቲ ገዛ እቲ ናቶም ካንሸሎ ኣለዎ ማለት እዩ። De tuin ligt achter het huis ማለት እዩ። ብድሕሪ እቲ ገዛ እቲ ናቶም ካንሸሎ ኣለዎ ማለት እዩ። 4 እምበኣር ንርአ። De winkel is voor het plein። Plein ማለት ኣብ ዝኾነ ምምሕዳር እትረኽቦ፣ መዘናግዒ ወይ ኮፍ መበሊ ዘለዎ ኮይኑ ክብብ ኢሉ ኣግራብ ዘለዎ ወይ ከዓ መካይን ዝቕመጣሉ ገለ ክኸውን ማለት ይኽእል። ኣብ ዝኾነ በብዓይነቱ እዩ። De winkel is voor het plein እንድሕር ኢልካ ኸዓ ቅድሚ እቲ ክቢ ወይ ድማ ሰባት ብዙሕ ዝርከብዎ ሲ እቲ ድኳን ኣሎ ማለት እዩ። De winkel is voor het plein ትብል ማለት እዩ። De winkel is voor het plein ትብል ማለት እዩ። እምበኣር 5 ንርአ፣ ሓሙሽተ። Hij loopt achter mij። Hij ማለት ንሱ እዩ። Hij loopt achter mij እንድሕር ኢልካ ኸዓ ንሱ ደድሕረይ ይመጽእ ኣሎ ማለት እዩ። Hij loopt achter mij። ንሱ እንታይ እዩ? ደድሕረይ ይመጽእ ኣሎ ማለት እዩ። እምበኣር ንቐጽል። እምበኣር ሕጂ ንርአ። Links en rechts ድማ ክንርኢ ሕጂ። Links ማለት ጸጋም እዩ። Rechts ማለት ከኣኒ የማን ማለት እዩ። እምበኣር ሕጂ እቲ ሓሳባት ንርኣዮ። ቁጽሪ 1 ንርአ። Ga naar links እንድሕር ኢልካዮ ንሓደ ሰብ ናብ links ንጸጋም ኪድ ማለት እዩ። Ga naar links እንድሕር ኢልካዮ ንጸጋም ኪድ ማለት እዩ። 2 ንርአ። De bal ligt rechts። Bal ማለት ኩዕሾ እዩ። De bal ligt rechts። እታ ኩዕሾ ብየማን እያ ዘላ ማለት እዩ። De bal ligt rechts። እምበኣር 3 ንርአ። Ik schrijf met mijn rechtshanden። ኣነስ ይጽሕፍ፣ schrijven ማለት ምጽሓፍ እዩ። Ik schrijf met mijn rechtshanden። ኣነስ በቲ የማናይ ኢደይ እየ ዝጽሕፍ ማለት እዩ። Of ክትብል ትኽእል ኢኻ። Ik schrijf met mijn linkshanden ከዓ ክትብል ትኽእል ኢኻ። ብናተይ ጸጋም ኢደይ እየ ዝጽሕፍ እውን ክትብል ትኽእል ኢኻ። Ik schrijf met mijn rechtshanden of ik schrijf met mijn linkshanden ከዓ ክትብል ትኽእል ኢኻ። ክልቲኡ ማለት እዩ። በብቲ ተፈጥሮኻ ማለት እዩ። 4 እምበኣር ንርአ። De deur is links። De deur is links። እቲ ማዕጾስ ብጸጋም እዩ ዘሎ ማለት እዩ። De deur is links። 5 ከዓ ንርአ። Kijk naar rechts ክትብል ከዓ ትኽእል። Kijk naar rechts። ንየማን ርአ ማለት እዩ። Kijk naar rechts። Kijk ማለት ርአ እዩ። Naar ከኣኒ ናብ። ርአ ናብቲ የማን ክትብል kijk naar rechts ትብል ማለት እዩ። Of ካልኣይ እውን kijk naar links ከዓ ክትብል ትኽእል ኢኻ። ርአ ናብ ጸጋም ማለት እዩ። Kijk naar rechts of kijk naar links ከዓ ክትብል ትኽእል። እምበኣር ንቐጽል። እምበኣር ሕጂ ኸዓ dag en nacht፣ መዓልትን ለይትን ማለት እዩ። Dag en nacht። ቁጽሪ 1 ኸዓ ንርአ እምበኣር። Overdag is het dag። Overdag ማለት መዓልቲ ማለት እዩ ማለት እዩ። ኣብ ርእሲ መዓልቲ ማለት ሲ መዓልቲ ማለት እዩ እዩ ዝብል ዘሎ። Overdag is het dag። 2 እምበኣር ንርአ። 's Avonds wordt het nacht። 's Avonds wordt het nacht። ናይ ምሸት ይጽልምት እዩ ማለት እዩ። 's Avonds wordt het nacht። ናይ ምሸት ይጽልምት እዩ ማለት እዩ። 3 ንርአ። De zon schijnt overdag። Schijn ከዓ ምብራቕ እዩ። De zon ከዓኒ ጸሓይ ማለት እዩ። De zon schijnt overdag። እታ ጸሓይ ሲ ኣብ መዓልቲ እያ ትበርቕ ማለት እዩ። ኣብ ርእሲ መዓልቲ እያ ትበርቕ ማለት እዩ። De zon schijnt overdag። Ja. 4። In de nacht slaap ik። ኣነስ ኣብ ምሸት ይድቅስ እየ ማለት እዩ፣ ለይቲ። In de nacht slaap ik። ኣነ ምሸት ይድቅስ እየ ማለት እዩ። Ja፣ ኩሉ ሰብ ከምኡ እዩ ማለት እዩ። 5 እምበኣር ንርአ። Dag en nacht wisselen። መዓልትን ለይትን ሲ ይቀያየሩ እዮም ማለት እዩ። Dag en nacht wisselen። መዓልቲ ክኸውን ከሎ ለይቲ ይመጽእ፣ ለይቲ ምስ ኮነ መዓልቲ ይመጽእ ማለት እዩ። ይቀያየሩ እዮም ንኽትብል dag en nacht wisselen ትብል ማለት እዩ። እምበኣር ንቐጽል። Ja en nee፣ እወ ኣይፋልን ከዓ ትብል ማለት እዩ። እዚ ያ ማለት እወ ማለት እዩ። ነይ ማለት ከዓ ኣይፋልን፣ ኣይኮነን ወይ ድማ ኣይከውንን እዩ ማለት እዩ። እምበኣር ቁፅሪ 1 ንርኢ። Ik zeg ja። ኣነሲ ያ እየ ኢለ ማለት እዩ። Ik zeg ja። Zeg ማለት ምባል እዩ። Ik zeg ja ትብል። ኣነስ ያ እየ ኢለካ ንክትብል ik zeg ja ትብል። እምበኣር 2 ንርኢ። Hij zegt nee። ንሱሲ ኣይፋልን ኢሉ፣ ነይ እዩ ኢሉ ትብል ማለት እዩ። Hij zegt nee። ንሱ ኣይፋልን እዩ ኢሉ ማለት እዩ። ንዝኾነ ሰብ ሓቲትካዮ ወይ ከምዚ ከምዚ ነይ እንድሕር ኢሉካ፣ እንታይ ኢሉ እንድሕር ኢልካ ሽዑ እቲ ካልእ ሰብ hij zegt nee። ንሱ ነይ እዩ ኢሉ ማለት እዩ። 3 ንርኢ እምበኣር። Is dit goed? Is dit goed? ድሕሪ ኢልካ ሓደ ሰብ ከዓኒ ያ ትብሎ ማለት እዩ። Is dit goed? እዚ ጽቡቕ ድዩ? ያ ትብሎ ማለት እዩ። Is dit goed እንተ ኢሉካ ja, het is goed ትብል ማለት እዩ። እወ ጽቡቕ እዩ ማለት እዩ። 4። Wil jij mee? ምሳይ ክትከይድ ትደሊ ዲኻ? Wil jij mee? ምሳይ ክትከይድ ትደሊ ዲኻ? Nee። Nee of ja ከዓ ክትብል ትኽእል። Nee of ja። Staat hier nee። Nee, ik wil niet ትብል ማለት እዩ። Nee, ik wil niet። ኣይደልን እየ ማለት እዩ። Of ሓጻር ከዓ ነይ ጥራይ ኢልካ ክትብል ትኽእል፣ ትገድፎ ትኽእል ኢኻ ማለት እዩ። 5 እምበኣር ንርአ። Soms is nee beter። ሓደ ሓደ ግዜ ሲ ነይ ክትብል ሲ ዝሓሸ እዩ ንምባል እዩ ማለት። Soms ኣይፋለይን ምባል ዝሓሸ እዩ ማለት እዩ። Soms is nee beter። ሓደ ሓደ ግዜ ነይ ክትብል ከለኻ ጽቡቕ እዩ ማለት እዩ። ንቐጽል። Waar en onwaar ድማ ሒዘልኩም መጺአ ኣለኹ ሕጂ። እዚኣ ድማኒ waar ድማ ሓቂ ማለት እዩ። Onwaar ከዓኒ ሓሶት፣ ሓቂ ዘይኮነ ማለት እዩ። ሕጂ ቁጽሪ 1 ንርአ። Het verhaal is waar። እቲ ታሪኽ ሓቂ እዩ ንክትብል dit verhaal is waar ትብል ማለት እዩ። እዚ ታሪኽ እዚ ሓቂ እዩ ማለት እዩ። Dit verhaal is waar። እምበኣር 2 ንርአ። Die uitspraak is onwaar። እቲ ተዛረበ ሰብ፣ እቲ ተዛረቦ ሲ ሓቂ ኣይኮነን ማለት እዩ። De uitspraak is onwaar። እቲ ሰብ ዝተዛረቦ ሓቂ ኣይኮነን ማለት እዩ። 3 ንዛረብ። Het is waar wat hij zegt። Of kijk, het is waar wat hij zegt። እቲ ዝበሎ ንሱ ሲ ሓቂ እዩ ማለት እዩ። ንሱ ሓቂ እዩ እቲ ዝበሎ ማለት እዩ። እቲ ንሱ ዝበሎ ሓቂ እዩ ንክትብል het is waar wat hij zegt። እቲ ንሱ ዝብሎ ዘሎ ሓቂ እዩ ንክትብል het is waar wat hij zegt ትብል ማለት እዩ። እምበኣር 4 ንርአ። Dit is onwaar nieuws። እዚ ሓሶት ሓድሽ ነገር እዩ ማለት እዩ። Dit is onwaar nieuws። Nieuws ማለት ዜና ማለት እዩ። እቲ ዜና እዚ ሓሶት እዩ ንክትብል dit is onwaar nieuws። ሓቂ ዘይኮነ ዜና እዩ ማለት እዩ። Dit is onwaar nieuws ትብል ማለት እዩ። 5 እምበኣር ንርአ። Niet alles is waar። Niet alles is waar። ኩሉ ነገር ሓቂ ማለት ኣይኮነን ማለት እዩ። Niet alles is waar። እቲ ኩሉ ነገር ሓቂ ኣይኮነን ንክትብል niet alles is waar ትብል ማለት እዩ። Niet alles is waar። ንቀጽል። እምበኣር ሕጂ ኸዓ goed en slecht፣ ጽቡቕ ሕማቕ ማለት እዩ። Goed ማለት ጽቡቕ እዩ። Slecht ማለት ድማ ሕማቕ ማለት እዩ። ቁጽሪ 1 ንርአ። Dit is goed werk። Goed werk። Werk ማለት ስራሕ እዩ። Dit is goed werk። እዚ ጽቡቕ ስራሕ እዩ ንክትብል dit is goed werk ትብል ማለት እዩ። እዚ ጽቡቕ ስራሕ እዩ ማለት እዩ። 2 እምበኣር ንርኢ። Het weer is slecht. Het weer is slecht. Weer ማለት ወይዘር ማለት እዩ። Dus het weer is slecht. Slecht ከዓ ሕማቕ እዩ። እቲ ወይዘር ሕማቕ ኣለዎ ማለት እዩ። ንፋስ፣ ፍሽፍሽታ ወይ ቁሪ እንተሎ het weer is slecht ትብል ማለት እዩ። እቲ ወይዘር ሕማቕ ኣለዎ ማለት እዩ። 3 እምበኣር ንርአ። Zij voelt zich goed. Zij ንሳ ማለት እዩ። Zij voelt zich goed. ንሳስ ጽቡቕ ይስምዓ ኣለዎ ማለት እዩ። Zij voelt zich goed. ንሳ ጽቡቕ ይስምዓ ኣለዎ ማለት እዩ። 4 እምበኣር ንርአ። De film was slecht. እቲ ፊልም ሕማቕ ነሩ ማለት እዩ። ፊልም ርኢኻ ምስ ወዳእኻስ እንታይ ትብል? De film was slecht ትብል ማለት እዩ። እቲ ፊልም ሕማቕ ነሩ፣ ኣይፈተኻዮን ማለት እዩ። ገሊኡ ፊልም ኣሎ ሓቀይ ዘይትፈትዎ ገለ ኣወዳድኡ ዋላ ገለ እቲ ትምህርቲ ኣብኡ ዘሎ። ስለዚ de film was slecht። ንስኻስ ሕማቕ ረኺብካዮ ማለት እዩ። ስለዚ ከምኡ ክትብል ትኽእል። De film was slecht ትብል ማለት እዩ። 5 እምበኣር ንርአ። Goed en slecht bestaan samen. Ja, goed en slecht bestaan samen. ሕማቕን ጽቡቕን ሲ ብሓባር እዮም ደው ዝብሉ። ጽቡቕ ከጋጥመካ ከሎ ሕማቕ ካብ ድሕሪኡ ይመጽእ ማለት እዩ። ሕማቕ ክመጽእ ከሎ ከዓ ጽቡቕ ብድሕሪኡ ይመጽእ ማለት እዩ። እዚ እንታይ እዩ ዘሎ? ጽቡቕን ሕማቕንስ ንወዲ ሰብ መኻይዱ እዮም። ስለዚ goed en slecht bestaan samen፣ ኩሉ ግዜ ብሓባር እዮም ዘለዉ ማለት እዩ። እምበኣር ንቀጽል። ሕጂ ከዓ plus en min። Plus ማለት ተወሳኺ እዩ፣ ምውሳኽ ማለት እዩ። Min ከዓ ምጉዳል እዩ። ሕጂ እቲ ሓሳባት ንርኣዮ። ብዛዕባ እዘን ክልተ ተጻረርቲ ቃላት ሓሳባቶም ንርአ። ሓደ እንተኢልና 2 plus 2 is 4። ክልተ ተደመሮ ክልተ ይኾኑ እንታይ ኢሉ? ኣርባዕተ ማለት እዩ። 2 plus 2 is 4። ክልተ ተደመሮ ክልተ ይኾኑ ኣርባዕተ ማለት እዩ። 2 እምበኣር ንርአ። 5 min 1 is 4። 5 min 1 is 4። ሓሙሽተ ዝጎደሎ ሓደ ኣርባዕተ ይኸውን ኣርባዕተ ማለት እዩ። 5 min 1 is 4 ትብል ማለት እዩ። 3፣ ik zie een plus teken. Ja, ik zie een plus teken. ኣነሲ plus ማለት መስቀል ማለት እንዲ። Ik zie een plus teken። Plus ተጻሓፈ ብዓብይሲ ይርኢ ኣለኹ ማለት እዩ። Ik zie een plus teken ተሳእለ ማለት እዩ። Ik zie een plus teken። ኣነሲ plus ተሳእለ ይርኢ ኣለኹ ክትብል ik zie een plus teken ትብል ማለት እዩ። ኣብዚ ናይ ሕክምና ናይ ገበርቲ ሰናይ እውን ኣሎ ተጠቂዑ ማለት እዩ። እቲ plus ኣብኡ እውን ክትሪኦ ትኽእል ኢኻ ማለት እዩ። እምበኣር 4 ንርአ። Dit is een minpunt. Minpunt ማለት፣ punt ማለት ኣብ ትምህርቲ ትኸዶ፣ ኣብ ዝኾነ ትኸዶ ብፖይንት ድሕሰብ ነጥብታት ማለት እዩ። 100 ነጥቢ፣ 50 ነጥቢ ኣለኒ ትብል ምሽ? Dus ሓደ ዝኾነ ነገር ምስ ገበርካ፣ ኦ፣ dit is een minpunt፣ ጎደሎ ነጥቢ እዩ ይብሉኻ ማለት። Dit is een minpunt፣ ጽቡቕ ኣይሰራሕኻን ንኽትብል ማለት እዩ። Dit is een minpunt ትብል ማለት እዩ። ነጥቢ ከጉድለልካ እዩ ማለት እዩ። 5፣ plus en min horen bij rekenen. Ja, plus en min horen bij rekenen. Rekenen ማለት ቁጽሪ እዩ። ስለዚ ዝጎደሎን ተደመሮን ሲ ኣብ rekenen ኢኻ ትረኽቦ ማለት እዩ። ኣብ rekenen ብብዝሒ ትረኽቦም ማለት እዩ። ኣብኡ እዮም ከዓ ዘለዉ። ከምኡ እዩ ዘሎ። እምበኣር ንቐጽል። ቀሪብና ኢና ኣሕዋተይ። እምበኣር ሕጂ ከዓኒ start stop ከዓ። Start ማለት ምጅማር እዩ። Stop ከዓኒ ምቁራጽ ማለት እዩ። De race፣ ቁጽሪ 1 ከዓ ንርአ። De race gaat start. Race ማለት ጉያ ክኸውን ይኽእል፣ ናይ መኪና ውድድር ክኸውን ይኽእል። De race gaat start። እቲ እቲ ጉዕዞ ክጅምር እዩ ማለት እዩ። De race gaat start። እቲ ውድድር ክጅምር እዩ ማለት እዩ። Twee ንርአ። Het licht zegt stop። Het licht zegt stop። Het licht zegt stop ማለት ቀይሕ ተወሊዑ ማለት እዩ። Het licht zegt stop። ነቲ ቀይሕ ተወሊዑ እንድሕር ርኢኻዮ፣ het licht zegt stop። ሰብ ክኸይድ እንተርኢኻዮ ሃፂፁ ነቲ ክስታይ ጥሒስዎ ነቲ ቀይሕ፣ Hallo, het licht zegt stop ትብሎ ማለት እዩ። እቲ licht stop ይብለካ ኣለዎ ማለት እዩ። Drie እምበኣር ንርአ። Wij starten het spelen። ንሕና እቲ ጸወታ ጀሚርናዮ ኣለና ማለት እዩ። Wij starten het spelen። ንሕና እቲ ጸወታ ጀሚርናዮ ኣለና ማለት እዩ። Vier እምበኣር ንርአ። De auto moet stoppen። De auto moet stoppen። እታ መኪና ከተቋርጾ ኣለዋ ማለት እዩ። De auto moet stoppen። Vijf። Start en stop wisselen። Ja። Start en stop wisselen። ምጅማርን ጠጠው ምባልንሲ ይቀያየሩ እዮም ማለት እዩ። እንድሕር ትኸይድ ኣለኻ፣ ጠጠው ክትብል ኢኻ ሓንቲ ግዜ። Sowieso ጠጠው ክትብል ኢኻ። እንድሕር ጠጠው ኢልካ ኸዓ ሓንቲ sowieso ክትከይድ ኢኻ ማለት። ስለዚ ጠጠው ምባልን ምኻድን ይቀያየሩ እዮም ንኽትብል፣ start en stop wisselen፣ ይቀያየሩ እዮም ማለት እዩ። Kom en ga፣ ንዑ ኪዱ ማለት እዩ። Kom ንዓ፣ ga ኺድ። Dus ቁጽሪ ሓደ ንርአ። Kom hierheen፣ ንዓ ናብዚ ማለት እዩ። Kom hierheen፣ ንዓ ናብዚ ማለት እዩ። Twee፣ ga naar huis፣ ናብ ገዛኻ ኺድ ማለት እዩ። Ga naar huis፣ ናብ ገዛኻ ኪድ ማለት እዩ። Drie፣ ik kom morgen፣ ኣነ ጽባሕ ክመጽእ እየ ማለት እዩ። Ik kom morgen፣ ኣነ ጽባሕ ክመጽእ እየ ማለት እዩ። Vier፣ zij gaat nu weg፣ ንሳ ሕጂ ክትከይድ እያ ማለት እዩ። Zij gaat nu weg፣ ንሳ ክትከይድ እያ ማለት እዩ። Zij gaat nu weg። Vijf፣ kom en ga rustig። Kom en ga rustig። ሕጂ እንታይ እዩ ዘሎ? ንዓ፣ kom en ga rustig። ክትመጽእ ከለኻ ቀስ በል፣ ክትከይድ ከለኻ እውን ቀስ በል ማለት እዩ። Kom en ga rustig። Of ንዓ እሞ ናብዚ en ga rustig ከዓ ክትብሎ ትኽእል። Kom hier en ga rustig። ንዓ እሞ ናብዚ፣ ኪድ ከዓ ንገዛኻ ቀስ ኢልካ ማለት እዩ። Dus kom en ga rustig። Vroeg en laat ድማ ሕጂ። Vroeg ማለት ብኣግኡ ማለት እዩ። ኣንጊሁ ማለት እዩ። Laat ከዓ ደንጉዩ ማለት እዩ፣ ምድንጓይ። Vroeg ምንጋህ እዩ፣ laat ከዓ ምድንጓይ እዩ ማለት እዩ። ቁጽሪ ሓደ እምበኣር ንርኢ ሕጂ። Ik sta vroeg op። ኣነ ኣንጊሀ እየ ዝትስእ ማለት እዩ። Ik sta vroeg op። ኣነ ኣንጊሀ ይትስእ ማለት እዩ። Twee እምበኣር ንርኢ። Het is laat geworden። Het is laat geworden። ሕጂ ሲ ኣዝዩ መስዩ እዩ፣ ደንጉዩ እዩ ማለት እዩ። Het is laat geworden። ደንጉዩ ኣለዎ ማለት እዩ። Het is laat geworden። መስዩ እዩ ማለት እዩ። መስዩ ንኽትብል het is laat geworden። ዝኾነ ክትወጽእ ሓሲብካ ኣብ ገዛ ኣለኻ፣ እንድሕር መስዩ ርኢኻዮ፣ Nou, we gaan niet, het is beetje laat geworden ትብል። ቁሩብ መስዩ ኣሎ እሞ ኣይንኸይድን ኢና ንምባል ማለት እዩ። Het is laat geworden። Drie እምበኣር ንርኢ። Hij komt vroeg። ንሱ ኣንጊሁ መጺኡ ማለት እዩ። Hij komt vroeg። ቆጸራ ነይሩካ ሰዓት 10፣ ንሱ ሽዑ 9:30 እንድሕር መጺኡ፣ Oh, hij komt vroeg ትብል ማለት እዩ። Hij komt vroeg. Dus dat is goed. Als je hebt afspraak, je moet 5 of 10 minuten vroeg gaan. Dus beter is dan te laat, toch? Dus drie, hij komt vroeg. Dat is beter. Vier እምበኣር ንርአ። Zij gaat laat slapen. ንሳ፣ zij፣ ንሳ ማለት እዩ። Zij gaat laat slapen. Slapen ምድቃስ እዩ። ሕጂ እንታይ እዩ ዝብል ዘሎ? ንሳ ኣቢላ ትኸይድ፣ ደንጉያ እያ ትድቅስ ማለት እዩ። Zij gaat laat slapen. ደንጉያ ትድቅስ ማለት እዩ። Vijf እምበኣር፣ te laat is niet goed. Te laat ምድንጓይ ማለት እዩ። Te laat is niet goed. ካብ ቆጸራኻ ወጻኢ ስለ ዝኾነ፣ te laat ማለት ምድንጓይ ስለ ዝኾነ፣ ጽቡቕ ኣይኮነን ማለት እዩ። ነቲ ዝቖጸርካዮ ይኹን ነቲ ዝጽበየካ ሰብ ጽቡቕ ስለ ዘይኮነ፣ te laat is niet goed ይብል ኣሎ ማለት እዩ። ንቐጽል በሉ። Dichtbij, ver weg፣ ቀረባ ማለት እዩ። Dichtbij፣ ver weg ከኣኒ ርሑቕ ማለት እዩ። Ver weg። Dichtbij ቀረባ፣ ver weg ከኣኒ ርሑቕ። My family is ver weg እንድሕር ኢልካ፣ ስድራ ቤተይ ኣብ ርሑቕ እዮም ዘለዉ ማለት እዩ። Dus ቁጽሪ 1 ንርአ። De school is dichtbij. School ቤት ትምህርቲ ማለት እዩ። ስለዚ de school is dichtbij. እቲ ቤት ትምህርቲ ቀረባ እዩ ማለት እዩ። De school is dichtbij ትብል። Twee ንርአ። Het strand is ver weg. Strand ማለት beach ማለት እዩ። እዚ ገምገም ባሕሪ ማለት እዩ። ደንደስ ባሕሪ። Het strand is ver weg ማለት እዩ። Het strand is ver weg. እቲ ገምገም ባሕሪ ርሑቕ እዩ ማለት እዩ። Ver weg ርሑቕ ማለት እዩ። Drie እምበኣር ንርአ። Mijn huis is dichtbij. ገዛይ ቀረባ እዩ ማለት እዩ። Mijn huis ገዛይ ማለት እዩ። Huis። Mijn እንድሕር ኢልካ ኸዓ ናተይ ገዛ ማለት እዩ። Mijn huis is dichtbij ትብል ማለት እዩ። Vier እምበኣር ንርአ። De maan is ver weg. Maan ማለት ወርሒ ማለት እዩ። De maan is ver weg. እታ ወርሒ ካባና ኣዝያ ርሑቕ እያ ዘላ ማለት እዩ። De maan is ver weg. De zon is ver weg. De zon is ver weg ook ክትብል ትኽእል ኢኻ። ስለዚ de maan is ver weg, de zon is ook ver weg. ካባና ርሑቕ ኣለዋ ማለት እዩ። ብጥበብ ስለ እተሰርሓ ከኣኒ ይቐርባ ይርሕቓን ድማ እየን ማለት እዩ። Dus vijf, soms is iets ver weg. ሓደ ሓደ ግዜ ርሑቕ እዩ። ዝኾነ ነገር ሓደ ሓደ ግዜ ርሑቕ እዩ ማለት እዩ። ዝኾነ ነገር ሓደ ሓደ ግዜ ርሑቕ እዩ። ብቐሊል ክትረኽቦ ኣይትኽእልን ማለት እዩ። Soms ሓደ ሓደ ግዜ፣ is iets ሓደ ሓደ ግዜ ዝኾነ ነገር ርሑቕ እዩ ማለት እዩ። Soms is iets ver weg ትብል ማለት እዩ። ሕጂ ድማ ቀሪብና ኢና ኣሕዋተይ። ንኺድ በሉ። Oud ኣረጊት ማለት እዩ። Jong ማለት ከኣኒ መንእሰይ ማለት እዩ። Oud ኣረጊት እዩ፣ jong ኸኣ መንእሰይ እዩ። Dus ቁጽሪ 1 ንርአ። Mijn opa is oud. ናተይ ኣባሓጎይ ኣረጊት እዩ ማለት እዩ። Mijn opa is oud. Twee ንርአ። Het kind is jong. እቲ ቆልዓ ንእሽተይ እዩ ማለት እዩ። Het kind is jong. እቲ ቆልዓ ንእሽተይ እዩ ማለት እዩ። Drie እምበኣር ንርአ። Dit huis is oud. ገዛ ማለት እዩ huis። Dit huis is oud. እዚ ገዛ እዚ ኣረጊት እዩ ክትብል dit huis is oud ትብል ማለት እዩ። Vier, zij is nog jong. ንሳ መንእሰይ እያ ዘላ ማለት እዩ። Zij is nog jong. ንሳ መንእሰይ ኣላ፣ ጌና መንእሰይ ኣላ። Zij is nog jong ትብል ማለት እዩ። Vijf, oud en jong samen. Oud en jong ብሓባር እዮም ዝኸዱ ማለት እዩ። ንስኻ ሕጂ መንእሰይ ኣለኻ፣ ደሓር ከኣ ትኣርግ ማለት እዩ። Oud en jong samen። ኣረጊትን መንእሰይን ብሓባር እዮም ዝኸዱ ማለት እዩ። Oud en jong samen። ንቐጽል በሉ። ሓንቲ ናይ መወዳእታ እምበኣር፣ ብኣ ገይረ እቲ ሓሳባት ኣጠቓሊለ፣ ምስ ሕቶታት ክገድፈኩም እየ ማለት እዩ። Rijk en arm ድማ፣ rijk ሃብታም እዩ፣ arm ኸኣ ድኻ እዩ ማለት እዩ። እምበኣር ቁጽሪ 1 ንርአ ሕጂ። De man is rijk። Man፣ de man ማለት እቲ ሰብኣይ ማለት እዩ። De man is rijk፣ እቲ ሰብኣይ ሃብታም እዩ ማለት እዩ። De man is rijk ትብል ማለት እዩ። 2፣ het gezin is arm። Gezin ማለት ስድራ ቤት ማለት እዩ። Het gezin is arm። እቶም ስድራ ቤትሲ ድኻታት እዮም ማለት እዩ። Het gezin is arm። 3፣ geld maakt niet gelukkig። ገንዘብሲ ሕጉስ ኣይገብረካን እዩ እዩ ዝብል ዘሎ። Geld maakt niet gelukkig። ገንዘብ ሕጉስ ኣይገብርን እዩ ማለት እዩ። Geld ገንዘብ እዩ። Gelukkig ከኣ ሓጎስ እዩ። ስለዚ geld maakt niet gelukkig። ገንዘብ ሓጎስ ኣየምጽእን ኣይገዝእን እዩ ማለት እዩ። እምበኣር 4 ንርአ። Rijk zijn is niet alles። ሃብታም ምዃንሲ ኩሉ ማለት ኣይኮነን ማለት እዩ። Rijk zijn is niet alles። ሃብታም ምዃን ኩሉ ኣይኮነን ማለት እዩ። 5 እምበኣር ንርአ። Iedereen verdient respect። ኩሉ ሰብ verdient respect። ኩሉ ሰብሲ ክከባበር ኣለዎ ማለት እዩ። ኩሉ ሰብ ክብረት ኣለዎ ማለት እዩ። Iedereen verdient respect። ኩሉ ሰብ ክብረት ኣለዎ ማለት እዩ። እምበኣር ኣሕዋተይ፣ ንሎሚ ዝበልክወን እዚአን እየን ነይረን። ብኻልእ ክሳብ ዝምለሰኩም፣ ሸር፣ ላይክ፣ ሳብስክራይብ ኣይትረስዑ ኢኹም። ሕቶታት ድማ ብድሕሪት ኣለዋ፣ ንሰን መሊስኩም፣ ሸር፣ ላይክ፣ ኮመንት፣ ሳብስክራይብ ገርኩም፣ ብሩኽ ምሸት፣ ቡን ስተዩ፣ ሻሂ ስተዩ ክብለኩም እደሊ። ሰናይ ምሸት፣ ቻው። ብኻልእ ክሳብ ዝመጸኩም፣ ሰሰናዩ።